ሰላም ሰላም ደቂ ዓደይ ማዕረይ፣ ከመይ ንኻትኩም? ሰላም ዲኻትኩም? በብዘለዎ ሰላም ኩለይ እግዚኣብሔር ይመስገን፣ እውን ደሕና እየ። መጀመርያ እንኳዕ ናብ ቻነለይ ብሰላም መጻእኹም። ነዛ ቻነል ሓዳሽ ዝኾንኩም ሳብስክራይብ ናገርኩም፣ ኣቱም ነባራት ቤተሰበይ ከዓ ላይክ ሼር ናገርኩም ናበልኩ። ናይ ሎማዓንቲ ካብ ፌስቡክ እየ እኒኦያ። ብጣዕሚ ካብ ደስ ዝበለትኒ ማለት ኣብዚ ዓዲ ዘለና ማለት እዩ፣ ኣብዚ ዓዲ ዓረብ ዘለና ደቂ ኣንስትዮ ትምልከት እያ። ብጣዕሚ ደስ ዝበለትኒ እያ። እየ ከንበልኩም ደልየ። የላ፣ እዛ ነንባ ማለት እዩ። ናይ ዓዲ ዓረብ ጓል ትምርዓው ኢልዎ እንድዮ እታ ርእስታ ማለት እዩ። ናይ ዓዲ ዓረብ ትምርዓው፣ እሲ ክንደየናይ ጥቕሚ ከም ዘለዋ ሲ፣ ክንደየናይ ጥቕሚ ከም ትመሃር ሲ እዩ ዘመልክት ማለት እዩ። ኣወዳት ሎሚ ምኽረይ ንዓኹም እየ። ንሱ ድማ ክትምርዓዉ ክትሓስቡ ከለኹም ዓዲ ዓረብ ዘላ ወይ ዓዲ ዓረብ ዝነበረት ተመርዓዉ። እዚ ማለት ግን ዓዲ ዓረብ ዘይወፀት ከይትምርዖ ማለት ኣይኮነን። ዓዲ ዓረብ ዘላ ወይ ዝነበረት እንተተመርዒኻ፣ እዞም ዝስዕቡ ዘማዕበለት ስለ ዝኾነት፣ ንኹሉ ነገራትካ ብፍላይ ከዓ ንናብራኻ ክትዕወት ኢኻ። እዞም ዝስዕቡ ኣብ ስደት ዓዲ ዓረብ ተቖጺራ እንዳተኸፈለት ዝተምሃረቶም ዘይኮነስ፣ እንዳተኸፈላ ንዓመታት ዝተምሃረቶም ገንዘብካ ከፊልካ እውን ዘይትረኽቦም ትምህርቲ እዮም። ቀዳማይ፣ ናይ ዓዲ ዓረብ ጓል ሳላ ዕድላ ኣተሓሕዛን ኣተዓባብያን ቆልዓን ትመሃር እያ። ከይወለደት ከም ዝወለደት ኣሕንቂቓ ናይ ኣዕራብ ቆልዑ ዝሓጸበት ንሳ እያ። እዞም ሕንቁቓት ደቂ ሃብታም ዓለም ዝኾኑ ቆልዑ ኣዕራብ ዘዕበየቶም ንሳ እያ። ስለዚ ንስኻ ኸዓ ንደቅኻ ከምኡ ገይራ እንተዕብየልካ ንፍዕቲ ኣዶ ምረጸሎም። ካልኣይ፣ ናይ ዓዲ ዓረብ ጓል ሳላ ዕድላ ኣተኣላልያ ስድራን ኣተሓሕዛ ሰብኡትን ካብቶም እትሰርሐሎም ስድራ ትመሃር እያ። ንዓ እትምርዖ ከመይ ገይራ ከም እትከናኸነካ፣ ከም እትኣልየካ ሽዑ ክትርኢ ኢኻ። ሳልሳይ፣ ሳላ ዕድላ ጽሬትን ኣተሓሕዛ ንብረትን ጽፈትን ገዛን ተማሂራ እያ። ጓል ከተማ ትኹን ጓል ገጠር ማዕረ ምዕባለ ማዕረ ጽፈትን ኣለወን። ከም ዓድና ጓል ከተማ ጓል ገጠር ኢልካ ክትመርጻ ኣይትሽገርን። ራብዓይ፣ ገንዘብ ኣይተባኽነልካን። እዛ ጓል እዚኣ ገንዘብ ከመይ ገይራ ከም ዘምጸቶ ስለ ትፈልጥ፣ ገንዘብ ኣይተባኽነልካን። ኣመጻጽኡ ስለ ትፈልጥ፣ ኣጠቓቕምኡ ልዕሊኣ ዝፈልጦ ሰብ የለን። ገንዘብካ ከዓ ሰበይቲ ተዘይነፊዓ፣ ሰብኣይ ዘምጽኦ ተምጽኦ ኣብ ገዛ እንድሕር ዘባኽኖ ትርጉም የብሉን። ስለዚ ናይ ኣጠቓቕማ ገንዘብን ልዕሊኣ ዝፈልጦ ስለ ዘየለ በካን ኣይትኸውንን። ሓምሻይ፣ ሳላ ዕድላ ብዙሕ ስለ ዝረኣየት፣ ስለ እቲ ገንዘብ እቲ ንስኻን እትፍጽሞን ጌጋን ልዕሊኣ ዝርደአልካ፣ ልዕሊኣ እትምዝን ኣይትረክብን። ሰብኣያ እንታይ ከጋጥሞ ይኽእል? ደሓን ሰብኣያ እንድዩ፣ ወዲ እንድዩ ኢላ ልዕሊኣ ትርደአልካን ደፋር ትመኽረካን ካብ ጌጋኻ እትእርመካን ኣይትረክብን። ሻድሻይ፣ ይቅርታ፣ ንእሽተን ክስዕል የቋርፅ ነይረ። ሻድሻይ፣ ብዙሕ ገጽ፣ ብዙሕ ባህርያት ርእያ ዝሓለፈት ስለ ዝኾነት፣ ባህርያትካ ንምሓዝን ብዙሕ ከይተዛረብካ ገጽካ ክርእያ ወይ ብቐሊሉ ቀልጢፋ ክትርደአካ እያ። ሻውዓይ፣ ስእነትን ጸገምን እንታይ ምዃኑ ልዕሊኣ ዝፈልጥ ሰብ የለን። ኣብ ስእነትካ፣ ኣብ ጸገምካን ኣይተጨንቐካን። ከምቲ ኣብ ዓዲ ዓረብ እትጽዕሮ፣ ኣብ ዓዳ እትጽዕራ ከም እትህልወት ትኣምን እያ። ሞራል ዝህባ ከመይ ከም ዘድልያ ስለ ትፈልጥ ኩሉ ግዜ ሞራልካ እያ። ሻምናይ፣ ኣብ ህይወት ዓቕልን ትዕግስትን ክንደየናይ ወሳኒ ምዃኑ ኣብ ስደት ዝተምሃረቶን ዘሕለፈቶን ስለ ዝኾነ፣ ንዝኾነ ነገር ብዓቕልን ብትዕግስትን ከም እተሕልፎ ክትገብረካ እያ። እዚ ኩሉ ዝወነነት ጓል ምምርዓውካ 90% ናብራኻ ምዕሩይ እዩ። እቲ ዝተረፈ ከም ሰብ መጠን ጌጋታትን ጎደሎታትን ክህልዋ ስለ ዝኽእል፣ ብሓደ ክሳብ ዘለኻ ከዓ ጎደሎታትካ እንዳተመላላእኻ ስለ ዝኾነ፣ ናሃትካ ኣተዓላልያ ጸባይ ጌርካ ምልአላ፣ ጸባይ ጌርካ ምልአላ እያ ትብል። ብጣዕሚ እያ ደስ ኢላትኒ ማለት ሓቃቶም እዮም። ኣብዚ ዓዲ ዘለና ቆልዑ ንሕዝ ናይዘን ዓዲ ንስ ትፈልጠን ኢኸን። ካብ ሓሪሰን እየን ዝሽንደዋልካ። ካብ ህፃን ካብ 2 ካብ 1 ወርሒ ጀሚርካ ኢኻ ትዕብያ። ከመይ ጌርካ 5 hours later. ከመይ ጌርካ ከም ትሓፅባ፣ ከመይ ጌርካ ከም ትኾንና፣ ከመይ ጌርካ ከም ተብልዖ፣ ከመይ ጌርካ ከም ተድቅሶ። ካብ ንኣቶም ንሕና ኢና ንፈልጦም እቶም ቆልዑ ማለት እዩ። ካልኣይ ከዓ ናይ ከመይ ጌርና ስድራ ንኣሊ፣ ከመይ ጌርና ትዕግስቲ ንሓልፎ፣ ኣብዚ ዓዲ ዘለና ማለት እዩ። ከመይ ጌርና ናይቲ ምዕራብ ገጽ እናረኣና ከመይ ጌርና ግን ነሕልፎ ከም ዘለና ንፈልጦ ኢና። ስለዚ ንኽእል ኢና ማለት እዩ። ካብኡ ፅሬት ከዓ እትሕዚ ከዓ ትፈልጦ ኢኻ። ነዚ ዓዲ ማለት እዩ። ፅሬትካ ንግሆን ምሸትን ኢኻ ተፅሪ ገዛኻ፣ ለቕሑኻ ከለ ክዳውንትኻ ከለ ከመይ ጌርካ ከም ትርትቦ፣ ከመይ ጌርካ ከም ተፅርዮ፣ ከመይ ጌርካ ኣቑሑኻ ከም ትሓፅብ፣ ክሽን ኢና ከመይ ጌርና ከም ንእርም ንፈልጦ ኢና። ካብኡ ገንዘብ ከዓ፣ ገንዘብ ከመይ ጌርና ከም ነምፅኦ ንፈልጥ ኢና። ንሓማም ናዳ ንዓረብ ንሓፀብ ኢና ነምፅኦ ኣለና። እቲ ገንዘብ ከመይ ጌርና ገንዘብ ከም ንሕዝ ንፈልጦ ኢና። ካብኡ ከዓ ጌጋታትና ናይቶም ሰባት ጌጋ ብዝኾነ ግን ናይ ሎማዓንቲ ደስ ኢላትኒ እያ፣ ብጣዕሚ እያ ደስ ኢላትኒ። ካብ ፌስቡክ እየ ኒበያ እና ናይኩም ርእየታትኩም እንታይ ይመስል ኣብ ኮመንት ጸሓፉለይ ደቂ ዓደይ መዓረይ። እና ናይ ሎማዓንቲ ቪድዮ ነዚ ይመስል ነይሩ። ክብረት ይሃበለይ ንዝተኸታተልኩምኒ ብጣዕሚ ዘመስግን። ርእይቶኹም ኣይፈለየኒ። ላይክ፣ ሼር፣ ሳብስክራይብ እናገበርኩም ነዛ ዩቱብ ኣዕብዩለይ ደቂ ዓደይ መዓረይ። እግዚኣብሔር ተይልዎ ብዩቱብ ዓብያ ብዕብይ ዝበለ ነገር ክመፅእ ይኸውን እያ። ሓደ መዓልቲ ኣይፍለጥን። ናይ የቐንየለይ። ንኺ፣ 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 ንኺ።